زي جي ستوديوم ما كلاي مبرق كمي حاضرون وعيلون زدسس مدبنا دما جميل لهم እስራኤል በዘካየደ ተመጥቃቲ በሕዱድ 97 ከመዝመቱ ሚኒስተር ጣዕና ሊባኖስ አፍሊጥሎም አበከባቢና ባቲሕት መጥቃት ጋጥ ምዝበለት ሚኒስትሪ ኃይልታት ህዝቦላህን እስራኤልን ዘካየዱ ወምሉዋ ተክስድማ ምክንያት መኻኑ አቅሚጥሎም አበወርህ ጥቅምት ያብቃዛ ድህር ኩናት ምጅማሩ ዳርጋ ማልታዊ አንፈት እስራኤል ካብቃዛን ምቂያርን ግንባራት ኩናት እስራኤልን ምሉዋጥን ተክሲ አብልዕል እስራኤል ካብ ህዝቦላህ ከካየድ ምጽምሑ ዝፍለጥ ኮይኑ እስራኤል በእተው በግብረ መልስድማ ዶባው ሊባኖስ ክዳ ደብደብ ከሆን ከመጽንሐውን ፍለጥም አህግራውያን መንጎኛ ታታ መንጎ እስራኤልን ሐማስን ፍልስጤማውያን ዕጥቋትን ተክስደውን ባልኩ ጽዑሩ ዝጽንሕ ኮይኖም ህዝቦላህ ቀርቦን ጽንሕ ቅድመ ኹነት ናይ ቃዛ ኩናት ደም ባል ዝብል ኮይኑ እስራኤል ግን ህዝቦላህ ተክስደው ተዘይቢሉ ኻብ ገጽ መሬት ከውጉድ እኽትብል ምጽንሐ ዝፍለጥም በዝናይሎም መጥቃዕቲ ዝመጡ ሓንቲ ጓላን ስተይቲ ክልተ ደቃን ዘጠቃልል ኮይኑ ናይ 97 ሞታ ኣጋጢሙ ከምዘሎን ሓሙሽተ ድማ ቆሲሎም ካልኦት ክልተ ኻብኣቶም ኣብ ከቢድ ኩነታት ከምዘለዉ ሚኒስተር ጣዕና ባንሳብ ዘውጾ መግለጽ ፍሊጥሎም ሰራዊት እስራኤል አብ ቴሌግራም ቻናሉ አብ ዘርጎህ ጽሑፍ ኃይለ አየሩ አብ ሐደለይቲ አብ ካቢና ባቴም አብ ትዶብ እስራኤል አስታት 12 ኪሎ ሜትር ርሕቆ ዝርከብ መኻዝን አጽዋር ህዝቦላህ ሊባኖስ ከም ዝሃረ ምኽገለጽን ከሎ ዘውረዶ ዕንወት ግንብ ዝርዝር ይገለጸን መዳፍዕ እስራኤል አብ ዶባው ሊባኖስ አብ ተቃዶብ ካልኦት ዕላማታት ከም ዝሃረ መን ሰራዊት እስራኤል ትማልውን አብ ዶባው ሊባኖስ አብ ካብ ሃኒን ማሩን ኤልድራስን አብ ልዕል ወታደራዊ ማሕውራት ህዝቦላህ መጥቃዕት አየር ከም ዘካየደ እዩ ገሊጹ ዘሎም ናይ ዝውን ዕንወትን ዝርዝር ናይ ገለጸን ኣብ መወዳእታ ወርሒ ኣብ ደቡባዊ ሊባኖስ ላዕለዋይ ሓላፊ ስርሒታት ህዝቦላ ፋዕድ ሽኹርን ፖለቲካዊ ሓላፊ ሓማስ እስማዒል ሓንየን ብቕልጡፍ ኣብ ናይ ሓፂር ግዜ ፍልሊ ዘጋጠመ ቅትለት ካብ ህዝቦላህን ኢራንን ካልኦት ብቴሄራን ዝድገፉ ጉጅለታት ናይቲ ዞባ ሕነን ምፍዳይን እስራኤል ንምጥፋእን ኣብ ምድለዋትን ምሽብሻብ ከም ዘለውን ይፍለጥ እዩ ሰፊሕ ግጭት ንምክልኻል ኣብ ዝግበር ፃዕሪ ምዕረባውያን ሃገራትን ዓረብ ሃገራትን ዝተፈላለዩ ዲፕሎማስኛታት ኣብቲ ዞባ ክዛወሩ ጸኒሖም እኳ እንተኾኑ ክሳብ ሕጂ ዝኾነ ለውጢ ከምፁ ግን ኣይከኣሉን ትማል ሓሙስ መንጎኛታት እስራኤልን ሓማስን ናብ ቃዛ ተኽስደውን ምባል ንምድፋእ ሓዱሽ ፃዕሪ ዘካየዱ ዘሎ ኮይኖም እቲ ዝርርብ ኣብ ኢማራቶች መጥቀተር ዝተኻየደ ኮይኑ ትማል ዓርቡን ቀፂል ኣሎም እቲ ዘተ ኣብ ከተማ ካይሮ ኣብ ዝመፅእ ሰሙን ዳግማይ ክጅምር ምዃኑ እቶም መንጎኛታት ናይ ግብፅን ቀጠርን ኣሜሪካ ናብ ዘውፅዎ ሓበራዊ መግለፂ እውን ኣፍሊጦም እዮም እስራኤል እቲ ዘተ ኢራን ግዜ ንክትገዝእን ዝበለፀ ምድላው ተካይደሉ ዘላ ቅድሚ ኩነት ምዃኑ ብምእማን ልዕሊ እቲ ዘተ ሰማይን ምድርን ባሕርን ሃገራ ብተጠንቀቃ ምሕላው ተጸሚደ ኣለኹ ባህሊት እያ ሚኒስተር ጉዳያት ወፃኢ ፈረንሳ ስቴፋን ሶጆርን ትማል ሓሙስ ኣብ ቤይሩት ኣብ ዝሃቦ መግለፂ ኣብ ቃዛ ተኽስዶ ምባል ንሰላም ኣብቲ ዞባ ንሊባኖስ ሓዊሱ ኣድላዩ ድሕር ምባል ሶጆርነ ምስ ኣፈኛ ፓርላማ ናቢህ ቤሪ ምስ መሓዛ ጉጅለ ህዝቦላህ ሊባኖስ ድሕር ምርኻቦም ኩላትና ብዛዕባ እቲ ዞባዊ ኩነታት ተሻቂልና ኣለና ምባል እውን ተሓቢሩ እዩ ኣብ ሊባኖስ ኣብ መንጎ ሕዝቦላህን እስራኤልን ዘጋጠመ ስግረ ደባዊ ግጭት ክሳብ ሕጂ 579 ሰባት ከም ዝመቱ ዝፍለጥ ኮይኑ መብዛሕትኦም ካብ ዝምውታት ዕጡቃት ህዝቦላህ ኮይኖም ብውሕዶ 121 ሰላማውያን ሰባት ከም ዝርከቦም ጸብጻብ ኣጀንስ ፍራንስ ፕረስ እውን የመልክት እዩ ብወገን እስራኤል ኣብ መንጎ ጎላን ሓዊሱ 22 ወታደራትን 26 ሲቪላትን ከም ዝተቐትሉ ኣሃዛ ሰራዊት እስራኤል ብወገኖም ይገልጽ እዮም ብኻልእ ጸብጻብ ማዕከን ዜና ብሉምበርግ ረኺበ ብዝብል ሓበሬታ ኣሎም ኣብ ዘውፅኦ ጽሑፍ ሰራዊት ኣዘርባጃን ኣብ ደቡባዊ ግዝኣቱ ናብ ኢራን ኣብ ዝቐረበ ቦታ ልምምድን ፈተነታት ተኽሲ የካይድ ከም ዘሎን ድሕሪ ዝተወሰነ ዕለታት ድማ ናይ ኣየር ልምምድ ከካይድ ምዃኑ ዝገልጽ ሓበሬታ ድሕሪ ምዝርግሑ ኣብ ኢራን ከቢድ ቁጣዕን ስግኣትን ከፊቱ ከም ዘሎ ተሓቢሩሎም ሚኒስተር ምክልኻል ኣብ ባኩ ኣብ መርበብ ሓበሬቱ ኣብ ዝሃቦ መግለፂ ነዊሕ ርሕቀት ዝጓዓዛ ኤ300 ሓዊሱ ስርዓታት ምክልኻል ኣየር ኣገደስቲ መሳለጢያ ምድርን ሰማይን ፈተነ የካይድ ከም ዘሎ ካብ ኩነታዊ ጸላእ ዝመጽ መጥቃዕቲ ሚሳይላት ንምክልኻል ድሉው ከም ዝኾነን ነታ ቁርዒ ዝምድና ምስ ሃገሩ ዘይብላ ኢራን ማእከል ብዝመስል መልእኽቲ እውን ይሕሊፉሎም እዚ ልምምድ እዚ ድሕሪ ሓይሊ ባሕሪ ኢራን ኣብ ባሕሪ ካሳፒያን ኣብ ዶብ ምስታ ናይ ቀረባ መሓዛ እስራኤል ዝኾነት ኣዘርባጃን ዝቐረበ ከባቢ ልምምድ ድሕሪ ምክያዱ ድሕሪ ሒደት መዓልታት ዝፍጸም ዘሎ ኮይኑ ኣብ መንጎ ኢራንን ኣዘርባጃንን ንዝነበረ ዘይጥዑይ ዝምድናታት ክበታትኮ ከም ዝኽእል ተገሚትሎም ኣብ ቴሄራን ዝርከብ ኤምባሲ ኣዘርባጃን ካብ ወርሒ ጥሪ 2023 ጀሚሩ ብሰንኪ መጥቃዕቲ ዕጡቃት ዓፂዩ ጸንሐ ኮይኑ ኣብ ዝሓለፈ ወርሒ ዳግማይ ካብ ዝኽፈት ናብዚ ዝምድና ክስተኻኽላ ፈተነታት ምንባርኳ ተተገልጸ ሰራዊት እስራኤል ኣብ ኣዘርባጃን ምህላው ናብ ኢራን ዝቐረበ ነቑጣ መሓዙን ግን ኢራን ድቃስ ክትረክብ ኣይከኣለትን
ኣዘርባጃን ካቁልተሽን እስራና ብልዕለ ኣኽራናው ዞባና ጎርኖ ካራባክ ምስ ኣርማንያ ድሕሪ ዘካየደቶ ኩናት ምስ ኢራን ዝነበራ ዝምድና ክባላሸው ምክንያት ከም ዝኾነ ዝፍለጥ ኮይኑ እቲ ብላዕለዋይ ቴክኖሎጂ ኣፅዋር እስራኤልን ቱርክን ዝዓጠቐ ሰራዊት ኣዘርባጃን ነቲ ድሕሪ ምብትታን ሕብረት ሶቪየት ነበር ኣብ 1991 ካብ ቁፅፅር ባኩናፃ ዝወፀ ዞባ ዳግማይ ኣዘርባጃን ከም ዝሓዘቶ ዝፍለጥ እዩ። ኣብዚ ሰሙን ኣብ ባኩ ዝርከብ መንግስቲ ኣብቲ ሃገር ወታደራዊ ህላው እስራኤል ኣሎ ብዝብል ናይ ወፃኢ ማዕከናት ዜና ፅብፀባት ነፂጎ ምንባሩ ዝከር ኮይኑ ሚኒስተር ጉዳያት ወፃእቲ ሃገር ቤት ፅሕፈት ፕረዚደንት ኣዘርባጃን ርእቶ ንምርካብ ንዝቐረበሉ ሕቶታት ብቕፅበት መልሲ ይሃበን። ኣብዚ ልምምድ እዚ ሰራዊት እስራኤል ዝመርሖ ልምምድ ይካየድ ከም ዘሎን ኢራን ዝኾነ ስጉምቲ ኣብ ልዕሊ እስራኤልን ኣዘርባጃን ምስ ተወስድ ድማ ዘድሊ ስጉምቲ ክወስድ ካብ ተልኣቪቭ ትእዛዝ ዘይፅበ ምዃኑን ድማ ተንተንቲ ፖለቲካ ማእከላይ ምብራቕ ኣብ ምግላፅ ይርከቡ እዮም። እዚ ንኢራን እውን ከቢሻ ቁለት ፈጢሩሎም። ካልኦት ተንተንቲ ከም ዝገልፅ ወገን ሰራዊት እስራኤል ናይ ባሕርን መሬትን ከምኡ ድማ ናይ ኣየር ኣብ ኣዘርባጃን ከም ዘሎን ኣዘርባጃን ጎረቤት ኢራን ምዃናን ታ ኢራን ፅናዊት እትብላ እስራኤል ኣብ ኣፍንጫ ምዕራዳ ካልእ ርእሱ ዝኽኣለ ስጋኣት ፈጢሩሎም። ብዘካዚ ሰራዊት እስራኤል ኣብ ጆርጅያ ምህላው ድሒሩ ዝፍለጥ ዘሎ ኮይኑ እስራኤል ኢራን ንምኽባብ ንነዊሕ ዓመታት ክትሰርሐሉ ፀንሐት ስራሕን ህላውን ኣብ ዝቐረባ ግዜ ግልፂ ይኾን ከም ዘሎ እቶም ተንተን ተወሲኾም ይፍሉጥ ኣለው። እዚ ከምዚ ኢሉ እንከሎ ኢራን ወታደራውን ከምኡውን ብናይ ምክትታል ሳትላይት ሓገዝ ንቻይና ተሓትት ከም ዘላ ተገሊጹ ኣሎም። ድሕርታ ኣብ ሳትላይት ዝፀዓነት ሮኬት ኣብ ማእከል ምንጫፍ ሳትላይት ታይዋን ኣብ ሰሜናዊ ቻይና ግዛእ ሻንሺ ብ6/2024 ምፍንጃራ ኢራን ምስ ክልተ ቻይናውያን ኩባንያ ታ ሳትላይት ሽርክነት ደሊ ከም ዘላን ኣብ እስራኤልን ስግር እስራኤልን ልዑል ኣገዳስነት ዘለዎም ምስልታት ሓዊሱ ንርሑቕ ምክትታልን ስለያዊ ምትእኻብን ዓቕማ ንምስፋሕ ኣብ ትፀረሉ ዘላ ግዜ ቻይና ከም ኣገዳሲት መፀግዒ ከም ዝመረፀታ ተሓቢሩሎም። ኣብ ዝሓለፈ ግዜ ዝርርብን ምብፃሕን ወከልቲ ምንባሩ ነቲ ምብፃሕ ኣብ ዝሓለፈ ኣዋርሒ ኣብ መንጎ ኮር እስላማዊት ሓለዋ ሰውራ ኢራን ነተን ቻይናውያን ኩባንያታት ዝተፈላለየ ምልዋጥ ልኡኻ ዘጠቃለለ ርክባት ምክያዱ ዝተሓበረ ኮይኑ ብዛዕባ ዝተበፅሐ ዝሰምዕ ግን ክሳብ ሕጂ ዝተገልፀ ነገር የለን። እተን ብመንገዲ ኢራን ዝተረኽባ ክልተ ኩባንያታት ዝተራቐቐ ካሜራ ዘለዎን ሪሞት ሴንሲንግ ሳትላይት ዘፍርያ ምዃነን በፂሕናይ ኢና ክብሉ ዝገለጾ ፅብፀባ ስለያ ስበስልጣን ኣሜሪካ ኤውሮጳን ማእከላይ ምብራቕን ንዘን ኩባንያታት ኣብ ከምዚ ጉዳይ ምስ ኢራን ስምዕታኣትየን ሓደጋ ክጋጥመንን ምዃን እውን መጠንቀቕታ በፂሕዎን ኣሎ። መሰ ክልትዮን ኩባንያታት ርክብ ምክያድን ዝኾነ ይኹን ስምምዕ ምግባርን ኢራን ኣብ ወታደራዊ ትካላት ኣሜሪካን እስራኤልን ከምኡውን ኣብ ወሽመጥ ፋርስ ንዝርከቡ ወታደራት ዓረብ ናይ ምስላይ ዓቕማ ብዓብዩ ክትመሓይሽ ክኽእላ ይኽእል እዩ ዝብል ስክፍታታት ኣብ ዘለወሉ ዘሎ እዋን ነዚ ጉዳይ ብቐረባ ኣሜሪካ ትከታተል ከም ዘላ እውን ተገሊጹ። እተን ክልተ ኩባንያታት ካብተን ብኢራን ስራሓ ኣዝየን ምዕብላ ሳትላይታት ብውሕዱ ብዕፅፊ ዝያዳ ተሃዋሲ ዝኾነ ብርሃናዊ መሳርሒታት ዘለዎን መስመር ሳትላይት ዘዳለዋ ኩባንያታት ኮይነን እዚ ዑደት ኣብ መንጎ ቻይናን ኢራንን ጥቡቕ ርክብ ኣብ ዝረአየሉ ዘሎ እዋን ዝፍፀም ዘሎ ምዃኑ ቅድሚ 3 ዓመት ብሚኒስትራት ጉዳያት ወፃኢ ክልትየን ሃገራት ዝተኸተመ ናይ 25 ዓመታት ፖለቲካውን ቁጠባውን ምትሕባር ስምዕ ምዃኑን ተገሊጹሎም። ኢራን ቅድሚ ሕጂ ብኢራን ዝቆፃፀራ መርበብ ናይ ምክትታል ሳትላይታት ንምምዕባል ካብ ሩስያ ሓገዝ ሓቲታ ምንባራ ዝከር ኮይኑ ኢራን ከመቕራቢት ናይ መጥቃዕቲ ሰብኣል ወነፈርቲ ንሩስያ ክትሕግዝ ሩስያ ድማ ብዝመዳይ ናይ ስለያዊ ክትተሓበር መደብ ምንባሩን ይዝከር እዩ። ብዘ ዋሽንግተን ፖስት ዝተረኣየ ምስጢራዊ ገምጋም ንቻይና ዝግበር ስምምዕ ሳትላይት ንኢራን ንመሳርሒታት ፓላስቲክ ሚሳይል ዝዓበየ ናይ ዕላማ ዓቕሚ ከምኡውን ንዝመፅ መጥቃዕቲ ንምፍላጥ ስለዝሕግዛ ኢራን ንዚ ዓቕሚ ምዝህልዋ ሓያል ሓደጋ ከም ዝህልዎ እውን ተገሊጹ ኣሎ። እቲ ምኽንያት ኢራን ኣብ ውሽመጥ ፋርስ ኣብ ልዕሊ ንግዳዊ መራኸብ ናይ ሚሳይል መጥቃዕቲ ንዝፍፅሙ ከም በዓል ሑቲ የመን ዝኣመሰሉ መሓዙት ጉጅለታት ወይ ድማ ወታደራዊ ማዓስከራት ኣሜሪካ ብቐጥታ መጥቃዕቲ ሰብ ኣልቦ ነፈርትን ሮኬትን ሓላፍነት ዝስከሙ ምልሻታት ሶርያን ኢራቅን ካብ ሳትላይት ዝተረኽበ ስለያዊ ሓበሬታ ክተቐርብ ከም ዘኽእላ እውን ተገሊጹ እዩ። ኢራን ቅድሚ ሕጂ ንከምዚኦም ዝኣመሰሉ ጉጅለታት ካብ ቻይና ዝተዓደገ ናይ ሳትላይት ምስሊ ከም ዝሃበት እቲ ሰነድ ኣብ ኢድናሎ ዝበለት ኣሜሪካ ናይ ሕጂ ግን ዛጊት ወግዓዊ ስምምዕ ከም ዝተገብረ ዝሕብር ፅብፃብ እኳ እንተዘይሃለወ እቲ ገምጋም ኣብ መንጎ ቴሄራንን ሓንቲ ካብቶም ኩባንያታት ቻንጉጉዋን ሳትላይት ቴክኖሎጂ ኮን ኣብ ቻይና ሓያሎ ምልዋጥ ልኡኻት ንነዊሕ ፃንሑትን ኦፕሬተራትን ሰበስልጣንን እስላማዊ መንግስቲ ከም ዝተረኣያ ገሊጻ ዘላ። ኣብ ዝሓለፈ ግዜ ንነፈርቲ ኢራን ዝኸውን ኤሌክትሮኒካዊ ኣካላት መበገሲኦም ካብ ቻይና ምዃኖም ዝሕብሩ እስራኤላውያን ብወገኖም ብመሰረት ስምምዕ 2021 ክልትኤን ሃገራት ልምምድን ስልጠናን ኣብ መጻኢ ሓበራዊ ምምዕባል ጽኑዕ ክንፊ ዘለዎን ነፈርትን ሄሊኮፕተራትን ክማዕብላ ቃልኣትየን ምህላውን እውን ሞሳድ ኣብ ኢደይ ሰነዳትን ኣሎ ኢሉሎም። ብሩኽ መዓልቲ።